Envoy for the Horn of Africa, Mike. ነይሩ እዩ። ድሕሪ ፕሪቶርያ መብዛሕትኡ ቦታታት ክወፅእ Special envoy to push for an end to the conflict and address the humanitarian. Somalia still believes the neighboring states can resolve their differences peacefully. ምስ እከለ ተራኺብና፣ ምስ ከምዚኦም ዝኣመሰሉ ሓለፍቲ Market in Ethiopia, just a little bit of, you know. ቆሻሻ፣ አጭበርባሪ፣ ጅል፣ ወሮ በላ፣ ሸለፈታም፣ ምላሰኛ፣ የሰፈር ጅል፣ የደም ነጋዴ፣ ብሔርተኛ፣ የወሬ ማርኬት። አንተ ከገጠምክ ደግሞ ቻለው። እንዴ፣ አንተን የሚያክል ሰው እንዴት ለሰው ይገዛል? ሲሆን ሲሆን ይገዛል እንጂ። በጣም ስድ አደግ የሆነ ሰው እንኳን እንደዚህ አይልም። አውጣው የባርነት መንፈሱን። እንደዚህ አይባልም። Forget it፣ ሰው ሁን አንተ። ኧረ ይብቃ። ኢትዮጵያ ላይ እኮ አእምሮ ዜሮ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ዝተፈላለየ ሓበሬታታትን ዜናታትን ናይ ዞባና ሒዘልኩም ከም ዝቐርብ፣ ሎሚ ድማ ንኹልና ክጠቕሙና፣ ክምህሩና፣ ሓበሬታ ክህቡና ይኽእሉ እዮም ዝበልክዎም ሒዘ ቀሪበ ኣለኹ። ፍሉይ ትሕዝቶታት ኣለኒ ሎሚ። ፕሊዝ ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ተተዓጊስኩም ድማ I'm very sure እቲ ግዜኹም ከም ዘይትጠዓስሉ። እምበኣር ሎሚ መጀመርያ ብናይ ኢትዮጵያ ኣብቲ ዞባና ዘሎ ናይ ሱዳን ክንርኢ ኢና፣ ናይ ሶማል ክንርኢ ኢና፣ ብዓብዩ ድማ ኣብ ናይ ኤርትራ ካብ ዓበይቲ መምሃራን ናይ ኤርትራ ፖለቲከኛታት ክንምሃር ንኽእል ኢና። ላይክ ግበሩ፣ ሰፖርት ግበሩ። So first of all ብምንታይ ክጅምር ደልየ ኣለኹ? Let's start with the easiest፣ ቅልል ብዝበሉ ክንጅምር ኢና። ንሱ ድማ ጀነራሊ ብማይክ ሃመር ክንጅምር ኢና። Let's go. Envoy for the Horn of Africa, Mike Hammer, travels to Ethiopia, the United Kingdom, and Italy. Special Envoy for the Horn of Africa, SEHO, Mike Hammer will travel to Addis Ababa, London, and Rome. So, State Department ናይ ኣሜሪካ ወይ ከዓ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብ ዘውፅኦ ሓበሬታ ወይ መግለፂ፣ ስፔሻል ኤንቮይ ናይ ቀርኒ ኣፍሪቃ ማይክ ሃመር ማለት እዩ፣ ናብ ኢትዮጵያ፣ ናብ ዩናይትድ ኪንግዶም ኤንድ ኢታሊ ክንቀሳቐስ እዩ። What do you think about those three countries? ሰለስቲኦም ኣገዳስነት ዘለዎም ሃገራት እዮም። ናብ ኢትዮጵያ፣ ናብ ዩኬ፣ ከምኡ ድማ ናብ ጥልያን ክጓዓዝ እዩ። ደሓን ንቐጽል። Listen. From March 7-20. March 7-13, he will attend an African Union hosted strategic review of the implementation of the Pretoria Cessation of Hostilities Agreement between the government of Ethiopia and the Tigray People's Liberation Front, TPLF. While the guns have been silenced, it is necessary to undertake additional steps essential to achieving a lasting peace, including expedited progress on disarmament, demobilization, and reintegration, sustained action. So, ማይክ ሃመር ናብ ኢትዮጵያ ብዛዕባ እቲ ውዑል ፕሪቶርያ ዝግበር ዘሎ ምንቅስቃሳት፣ ውዑል ፕሪቶርያ ብዙሕ ኣዛራቢ እናኾነ እዩ ዝመጽእ ዘሎ፣ ንትግባር እዩ ዝምልከት። እቲ ነቲ ኣብ መንጎ መንጎ ግን ሓንቲ ሽም ኣላ ብተደጋጋሚ ትጥቀስ ዘላ፣ ኤርትራ ትብል ሃገር እያ። እሳ ድማ ኣብ ውዑል ፕሪቶርያ ኤርትራ ሲግኒቶሪ ወይ ከዓ ኣብቲ ውዑል ዝተሳተፈት ኣካል ኣይኮነትን። እንተኾነ ፖለቲከኛታት ናይ ኢትዮጵያ ብትግራዮም ይኹን ብፈደራሎም ይኹን ናይ ብሪጣንያ ይኹን ከምኡ እውን ናይ ካልኦት ዲፕሎማት ናይ ኤውሮጳ ነዛ ናይ ኤርትራ ሽም ኣይሰግርዋን እዮም ዘለዉ። ስለምንታይ እዩ ድማ እዚ ሕጂ ንዩኬ፣ ንጥልያን ከምኡ ድማ ናብ ኣዲስ ኣበባ ምስዚ እንታይ ምትሕሓዝ ክህልዎ ይኽእል ክንርኢ ኢና። ስለዚ this is a very important development። ንቐጽሎ፣ ከተሓሓዘልኩም ክፍትን እየ ደሓር። On a credible transitional justice process and accelerated activities to enable the return of internally displaced. Special Envoy Hammer will also meet with Ethiopian government officials to discuss efforts to advance dialogue to end the violence in the Amhara and Oromia regions, as well as review broader regional issues. Finally, SEHO looks forward to engagements with representatives of the Intergovernmental Authority on Development, IGAD, as well as international partners. In London, March 14-19, SAHO Hammer will hold consultations at the Foreign, Commonwealth, and Development Office. So, እንታይ ንርኢ ኣለና? ኣብ ኢትዮጵያ ንጉዳይ ናይ ትግራይ ዳርጋ ዝበዝሐ ግዜ ቀዳምነት ናቱ እቲ ውዑል ፕሪቶርያ ንምትግባር ከም ዝኾነ፣ ኣብዚ እዋን እዚ ድማ እቲ ውዑል ፕሪቶርያ ንምትግባር ብዙሕ ተበግሶታት ይውሰድ ኣሎ። ጌታቸው ረዳ ኣብቲ ዝሓለፈ እዋን ማይክ ሃመርን ኣምባሳደር ናይ ኣሜሪካ ኣብ ኢትዮጵያ ተታሒዞም ንመቐለ ኣብ ከይዶምሉ ዝነበሩ ምሳቶም ከም ዝኸደን ብሰንኪ ናይ ጥዕና ጉዳያት ኢሉ ንኣዲስ ኣበባ ምሶም ከም ዝተመልሰን ናይ ጥዕና ጉዳያት ኢሉ ካብ ኣዲስ ኣበባ ንመቐለ ከም ዘይተመልሰን ዝገልጽ ሓበሬታታት ይወጽእ ኣሎ። እንታይ ይኽሽኑ ኣለዉ ኣብ ውሽጢ ምስ ግዜ ክንሪኦ ኢና። ገለ ነገር ይፍብርኹ ከም ዘለዉ ርዱእ ኮይኑ እዩ። ናብ ዩኬ ምኻዱ፣ ናብ ጥልያን ምኻዱ፣ ብንፁር እቲ ምስ ጥልያን ምኻዱ ንኤርትራ ትገብሮ ዘላ ኩነታት፣ ጥልያን ምስ ኤርትራ ክትገብሮ ዝፈተነት እንተስ ነቲ ዲፕሎማሲ ንምምሕያሽ እዩ እንተስ ንምሕንካር እዩ፣ ንጥልያን ክኸይድ ምዃኑ ኢና ንርኢ ዘለና። እንዳ ኣብቲ ጉዳይ ናይ ካልእ ናይ ኣምሓራ ይኹን ናይ ኦሮሞ ጥንቅቕ ብዝበለ ጠቕላላ ኣይጠቅስን እዩ። ብጀካ እቲ ናይ ስፔሻል ኤንቮይ ናይ ቀርኒ ኣፍሪካ ክንብሎ ከለና ብጀካ እቲ ምስ ትግራይ ዝግበር ተዘይኮይኑ ኣብ ካልእ ዝጭበጥ ነገር ኣይዛረብን እዩ። እዚ እቲ ዕላማ ናይ ኢትዮጵያ ስፔሻል ኤንቮይ ገለ ከመይ ጌርካ ምስቲ ህወሓት ዘሎ ኩነታት ንዑ እንታይ ድራማ ክሰርሕ እዩ እቲ ዕላማ እምበር ኪንኡ ዝኸይድ ሓድሽ ነገር ካብ ማይክ ሃመር ዝመፅእ የለን። ንናይ ኦሮሞ እንተኾነ ሓንቲ ግዜ ፈቲኑ ነይሩ ሽምግልና ኣብ ታንዛንያ፣ ድሕሪኡ ዝተገበረ የለን። ብጉዳይ ናይ ኣምሓራ ሽምግልና እዩ ፅቡቕ ይብል እምበር ዝኾነ ነገር ክገብር ኣይደልን እዩ። ስለዚ ብተደጋጋሚ ንመቐለ ክኸይድ ከሎ ንኣምሓራ ንባህርዳር ከይዱ ምስቶም ናይ ኣምሓራ ገለመለ ምስ ፋኖ ዝኾነ ይኹን ተበግሶ ገይሩ ይፈልጥን እዩ። That tells you something already። ናቶም ምርጫታት እንታይ ምዃኑ የተንባህልካ ክምለሶ ኢና ግን ደሓን። He will also participate in a Wilton Park conference on the East Africa Strategic Horizon, Partnerships and Priorities. In Rome, March 19-20, SEHO Hammer will attend a meeting of the G7 Africa directors to discuss shared efforts to promote peace, security, and democratic governance, respond to humanitarian needs, and support economic opportunity. So ከምዚ ንሪኦ ዘለና እቲ ኩነታት ብቕልጡፍ ዝምዕብል ዘሎ ምዕባለታት ኢና ንርኢ ዘለና። እዚ ስፔሻል ኤንቮይ ናይ ሱዳን ሓድሽ ስፔሻል ኤንቮይ ወይ ከዓ ስፔሻል ሓላፊ መሪፃ ኣላ ኣሜሪካ። ንሱ ብዛዕባ ናይ ሱዳን ዘሎ ኩነታት ካ ክንሰምዕ ኢና። ስለዚ ኣብዚ ኩነታት ማይክ ሃመር ኣብ ናይ ኢትዮጵያ ጉዳይ ዳርጋ ገለገለ ሰባት ኣብቲ ኮሜንት ከም ዝፅሕፉ ኣመሓዳሪ ናይ ኢትዮጵያ እዩ ክትብሎ ትኽእል ኢኻ። ምኽንያቱ ኣብ ውሽጢ ሃገር ናብትን ናብትን ዝጨናጋዕ፣ ብዛዕባ እታ ጉዳይ ናይቲ ሃገር ድማ ልዕሊ ኣብይ ኣሕመድ ዝግደስ፣ ኣብ ፖለቲካውን ኣብ ፀጥታውን ኩነታት ዝጓየ ሰብ እንተሎ ኣብ ዲፕሎማሲ ንሱ ኢና ንርኢ ዘለና። ስለዚ እታ ሃገር መን ከም ዘመሓድራ ናይ መን ምዃና ንምግላፅ ትሰምዕዎ ተፀኒሕኩም ድማ ባርነት ካብ ውሽጢ ከውፃዮ ይብል ነይሩ ኣብይ ኣሕመድ። ባርነት መን እዩ ውሽጡ ከውፅኦ ዘሎ? መን እዩ ኣብ ባርነት ዝነብር? ግን ደሓን ንግዜኡ ንገድፎ ንሱ። እስከ ሕጂ ቅድሚ ናብ ካልእ ምስጋርና let's connect it with ኣብቲ ኢንተርናል ኣፌርስ ናቶም ዘጋጥም ዘሎ ምስ ኮኔክት ክንገብሮ ኢና። ምስዚ ጀነራል ናቱ ዝበሎ እስከ ንጀምር። Let's go. ፕሪቶርያ ብዙሓት ቦታታት ትግራይ ሓይሊ ሻዕብያ ኣትይዎ ነይሩ እዩ። ድሕሪ ፕሪቶርያ መብዛሕትኡ ቦታታት ክወፅእ ተገይሩ እዩ። እንታይ እስከ ብል ኣሎ? ቅድሚ ፕሪቶርያ ብዙሕ ወገን ናይ ትግራይ ሻዕብያ ኣትይዎ ነይሩ። መን ኣትይዎ? ስለምንታይ ኣትዩ? ኣብኡ እንታይ ቢዝነስ ክገብር ኣትዩ? No። ሚሳይላት ስለ ዝተኮስኩምሉ ክዋጋ ኢለ ኣትዩ። By the way ንስኻ ኮፍ ኢልካ ዘለኻ ፈደራል መንግስቲ ኣብኡ እውን ኣይምሃለኻን። እዚ ሚኒስትር ምክልኻል ናይ ኢትዮጵያ እዩ ኣብዚ እዋን እዚ። ስለዚ ሻዕብያ ኣትዩ ነይሩ ይብል። ሻዕብያ ኣትይዎ፣ የስ፣ እቲ ሴኪሪቲ ናይ ኣብይ ኣሕመድ ፕራይም ሚኒስተር ናትካ ብኣፉ ዝገለፆ እዩ። ውዕለት ናይ ሻዕብያን ናይ ኤርትራን ብቓላተይ ገሊፀ ክውድኦ ይክእልኒ ዝብሎ ዝነበረ እዩ። ስለዚ እዚኦም ሰባት እዚኣቶም ናይ ምክሓድ ኣመል ናቶም። ኣገይን ህዝቢ ኤርትራ ሓንቲ ነገር ክነቕሓ ዘለና፣ ምናልባት ቅድሚ ሕጂ ዝኾነ ይኹን መንገዲ፣ ኣብዚ እዋን እዚ ግን እቲ ታሪክ ካብ ምሒር ምድግጋም ኣሰልችዩና ኣሎ ኦልሬዲ። ምስ ጎረባብትኻ ተኸባቢርካ ፅቡቕ ዝምድና ክህልወካ ግዴታ እዩ። We understand that፣ ይርዳእና እዩ እዚ። እንተኾነ ነቲ ሓሶት ናቶም ኣብኡ ክንወድቕ የብልናን። እዚኦም ሰባት እዚኣቶም ሎሚ ክምግሱኻ ከሉ the moment ንዖም ኣብ ትጥዕመሎም ግን ክሓርዱኻን ክገድፉኻን ፀገም ከም ዘይብሎም፣ መልሓሶም ክዓፅፉ፣ ኣካይዶም ክቕይሩ ኮምፕሊትሊ ከም ዘይፅገሙ ኢና ንርኢ ዘለና። By the way ኣብዚ እዋን እዚ ብዙሕ ትሕምትሕም እውን ይበሃል ኣሎ። ደሓን ምዝያ ላጊበ ክነግረኩም እየ። ሕዚ እውን ዝተረፉ ቦታታት ኣለዉ። ኣብ ገምጋም እውን ርኢና ኢና። ኣብ ገምጋም ምስ ረኣናዮ እተን ተሪፈን ዘለዋ ቦታታት ኣብ መሬት ወሪድኩም ካብ ክልቴና፣ ካብ ፌደራልን ካብ ክልልን ሰብ መዲብና ኣብ መሬት ኣይነን ቀበሌታት እየን ሕዚ እውን ኣይነን ቀበሌታት ትግራይ ኣይኑ መሬት ሃገርና እዩ ናይ ሻዕብያ ሓይሊ ዘለዎ ኣፃሪኹም ብዝርዝር ይቕረብ፣ መፍትሒ ክንህቦ ኢና ኢልና ንሰርሕ ኣለና። ስለዚ ገደፍናዮ ኣጀንዳ ዝበሃል የብልናን። ኦኬ። ሻዕብያ ባዕሉ ድዩ ወፂኡ ወይስ ክወፅእ ተገሊዩ ዝብል ነገር እሞ ንግደፎ። ዝገደፍናዮ ኣጀንዳ የለን፣ ኣይነአን እየን ዝብል ነገር ንገሩና ዝብል ዘረባ ኢና ንሰምዕ ዘለና። ስለዚ እዚ እንታይ ዓይነት ነገር እዩ ዘስምዕ? መን ምዃነን ኣይነፀርናየንን፣ ዝተወሰነ ቦታታት ከም ዘለዋ ፈሊጥና ኣለና። ካብ ብዙሕ ቦታታት ወፂኦም እዮም። ስቲል ዘይወፁለን ቦታታት ኣለዋ፣ ግን መን ምዃነን ኣይፈለጥናን ኣይነፀርናን። ስለዚ ክሳዕ ዝንፀር ኢና እምበር ድሕሪኡ ከም ዝወፁ ክንገብር ኢና ትብል ነገር እያ። እዚ ናብ ብዙሕ ስምዒት ዘእቱ ዘረባ እዩ። ንምንታይ? ሻዕብያ ብትኽክል ኣበይ ኣበይ ከም ዘሎ ይፈልጡ እዮም ዶክተር ኣብርሃም። መንግስቲ ብልፅግና ይፈልጥ እዩ፣ ፌደራል መንግስቲ ይፈልጥ እዩ። ይፈልጥ ጥራሕ ኣይኮነን። ሓደ ሓደ ከም እንሰምዖ ኣብኡ ብዙሓት ተወለድቲ ትግራይ ባንዳ፣ ከዳዕ፣ ጠላም እዮም ዝበሃሉ። So ንመለስ ኣብቲ ዘረባ ናይቲ እንታይ እዮም ዝብሉ ዘለዉ? ኤርትራ ብተደጋጋሚ ብንጹር ቋንቋ ትዛረብ ኣላ። ኣብ ልኡላዊ መሬት ናታ እያ ትቕመጥ ዘላ። The question is ልኡላዊ መሬት ናይ ኤርትራ ከኽብሩ ቅሩባት ድዮም እዞም ህዝቢ፣ እዞም ሃገር እዩ እቲ ሕቶ። ምኽንያቱ ኣብ ኤርትራ ኣብ መሬታ ድያ ዘላ ዘየላ ዘይነጸረልና ዝበሃል ቋንቋ የለን። Like ኣብ 1850 እዮም ዝነብሩ ዘለዉ ዋላ እንታይ? ኣብ 21 ክፍለ ዘበን፣ ኣብ 2024 ኩሉ ብሳተላይት ተሳለ፣ እቲ ማፕ ናይ ብጂኦሜትሪ ዝተሓንፀፀ እዩ። If they want immediately ክረኽብዎ ክእሉ ሳተላይት ናይ ኣሜሪካታት ኣለዎ። ኣብ ጅቡቲ እዩ ዘሎ እቲ ናይ ኣሜሪካ ናይ ኣፍሪኮን ናይ ሙሉእ ኣፍሪቃ እዚ ናይ ኢትዮጵያ ናይ ኣሜሪካ ኣብ ጅቡቲ እዩ ኮፍ ኢሉ ዘሎ። ስለዚ ኣበየናይ ክፋል ኣለዉ፣ ኣበየነይቲ እምኒ ኣለዉ ኤርትራ ንክገልፁ ፀገም የብሎምን። ኢትዮጵያ እንተዘይብላ ቴክኖሎጂ። እዚ ኩሉ ዝብልዎ ዘለዉ ዘረባ ኤርትራ ኣብ መሬታ ስለ ዘላ ኤርትራ ትብል ቃል እንተእትዮም ድማ ካብቲ ውሽጣዊ ፀገም ክወፁ ስለ ዝደልዩ ጥራይ እዩ። Because ኣብ ውሽጢ ዓዶም ዘሎ ፀገማት ባዕሎም ክብድህዎ ስለ ዘይክእሉ ዘለዉ። ውሽጣዊ ኩነታትካ ክትፈትሕ እንተዘይክኢልካ ናይ ደገ ፀላኢ ምድላይ ሓድሽ ነገር ኣይኮነን ኣብ ፖለቲካ። ናይ ደገ ፀላኢ ውሽጣዊ ፀገማትካ ረጋጊፅካ ንክትከይድ እዩ ዝሕግዘካ። ንኤርትራ ንዓመታት ኣብ ውሽጢ መሬት ናይ ኤርትራ ኣብ ግዝኣታዊ መሬት ናይ ኤርትራ ኮፍ ኢሎም ዝነበሩ ኣሜሪካ ይኹኑ መሻርክታ ኣፎም ከፊቶም ዘይፈልጡ፣ ሓንቲ መዓልቲ እውን እንተኾነ ኣይኮነን ዶ ኣፎም ክኸፍቱ፣ ነቲ ብይን ዝተዋህበ ኩነታት ንክትግበር ንኸይትግበር ዝሕንክሩ ዝነበሩ ኣሜሪካ መሻርክታን today ሎሚ ተገምጢሎም ኤርትራ ካብ መሬታ ክትወፅእ ኣለዋ እዮም ዝብሉ ዘለዉ። As a matter of fact ኣነ ከም ዝመስለኒ ኤርትራ so much ኤርትራ ዝኾነ ይኹን ተፃብኦን ነዚ ናይ ኣቢ ድራማ ስለ ዘይትደልዮ ዘላ even ካብታ ኣከራኸሪ ትብላ መሬታ እውን ሰራዊታ ማህለየት ነይራ በሃላይ ኤርትራ። ስለምንታይ ኣብ 2018 ኣብን ፕሬዚደንት ኢሳያስን ኣብ ውዕል ምስ ፈረሙ እንታይ ተባሂሉ? ገለ ካብተን ሓሙሽተ ነጥብታት ዶባት ንክሕንፀፅ እዩ ነይሩ። ግን ምስቲ ናይ ህወሓት ዝነበረ ሓይሊ ምስቲ ኩነታት ርእዮም እንድሕሪ ተሓንፀፁ ኢሎም እቲ ኩነታት ቀልጢፉ እቲ ናይ ሰላም ጉዕዞ ክኹለፍ ምዃኑ ፈሊጦም ኤርትራ ትም ኢሎም። ካብ ዶብና ውፅኡ ዋላ እኳ ተሰማሚዖም እንተነበሩ ኢትዮጵያ ሰራዊትካ ውፅኡ ኢትዮጵያ ኣይበልዋን። ስለምንታይ? ንሱ እንተመፅኡ ቀጥታ እቲ ክበቁል ጀሚሩ ዘሎ ሰላም ክዕንቀፍ ምዃኑ ፍሉጥ ስለ ዝኾነ ንዕኡ ከም ድራማ ክጥቀምሉ ስለ ዝኽእሉ እቶም ህወሓት ስለ ዝፈልጡ ኤርትራ ኖ ዶብና ብካርታ ናይ ዓለም ዝተሃንፀፀ ስለ ዝኾነ ኣብ ባይቶ ኣብ ዳንነት ከይዱ ድማ ብኮሚሽን ዝተወሰነሉ ስለ ዝኾነ ውዒሉ ሓዲሩ መሬትና ክምለሰና እዩ። ስለዚ ሕጂ ነዚ ተበጊስናዮ ዘለና ናይ ሰላም መንገዲ ንቐፅሎ፣ ነደንፍዓዮ። ንሱ ፅቡቕ እንድሕሪ ከይዱ ኤርትራ ብፍላይ መርሕነት ናይ ኤርትራ ተስፋ ገይሩሉ ነይሩ እዩ ንኣቢ። ኣብ መርሕነት ናይ ኣቢ ተስፋ ገይሩ ነይሩ እዩ። ዲስ ሕጂ ተመሊስካ ክትሪኦ ከለካ ተስፋ ከም ዝነበሮም እዚ መርሕነት እዚ ንኢትዮጵያ ትራንስፎርም ክገብራ ከም ዝኽእል፣ ሓድነት ናይ ኢትዮጵያ ክዕቅብ ከም ዝኽእል፣ ናሽናሊቲ ናይ ኢትዮጵያ ክዕቅብ ከም ዝኽእል። ስለዚ ብኡ መንፅር ድማ ኤርትራ እቲ ምስ ኢትዮጵያ ከሰሓሕብ ዝኽእል ጉዳያት ቀስ ኢልና ንሪኦ ብምባል ሸለል ኢላ ነይራ። ድሒሮም ከም ዝረኣይዎ ግን ተስፋ ዘይብሉ ምዃኑ እቲ መርሕነት ምስ ረኣዩ እምበኣር እቲ ውግእ ምስ ተላዕለ ኤርትራ ኣብቲ ዝግባኣ ቦታታት ሰራዊታ ገይራ ኣላ፣ ኣብ መሬታ ከም ዘላ። ኢትዮጵያ ፅቡቅ ገይሮም እዮም ዝፈልጡ ኤርትራ ኣብ መሬቶም ከም ዝህልው። እንተዝህልው ነይሮም ምስዚ መልሓሶም ነዊሕ ቀደም ኣብ ከምዚኣ ትበሃል ቁሸት፣ ኣብ ከምዚኣ ትበሃል ዓዲ፣ ኣብ ከምዚኣ ትበሃል ዓዲ ሰራዊት ናይ ኤርትራ ናይ ሻዕብያ ኣሎ እናበሉ ደርፍታት መውፅኡ ነይሮም። ስለዘየለ ግን ነታ ቃል ክጥቀሙላ እዮም። ስለምንታይ? ቅድሚ ሕጂ ንኤርትራ ከምኡ ጌርካ ብዘይወዓልዎ ብዘይገበርዎ እገዳ ከውርዱሎም ድሕር ስለዘይበሉ ዓለም፣ ሕጂ ድማ ኤርትራ ሽም ኤርትራ እንተጠቃቂስካ somehow it will work። By the way ኣብይ ኣሕመድ ምስ ኢሳያስ ዕረቑኒ ኢሉ ክሽምግልዎ ንብዙሓት ሰባት ይሓትት ከም ዘሎ ፅንፅንታታት ይወፅእ ኣሎ። ኤርትራ ግን of course ናተይ ወላ ሓንቲ ካብ ናይ ኤርትራ ውሽጣዊ ሓበሬታ ዘለኒ የብለይን። ግምጋም ናተይ ግን ምናልባት ዘተ ሰላም ይገብሩ ይኾኑ እዮም ዝብል እምነት ኣለኒ። ደጊሞም ንኣቢ ክኣምንዎ እዮም እሞ ምስኡ ብቐረባ ክሰርሑ እዮም ዝብል ግን እምነት የብለይ፣ እምነት የብለይ። ከምኡ ዝብል እምነት የብለይን ብናተይ ርድኢት። ምክንያቱ I think እዚ ሊደርሽፕ ሕጂ ዘሎ ኣብ ኤርትራ ፕሬዚደንት ኢሳያስን ናቱ መንግስትን ድሮ ሓንቲ ግዜ ዕድል ሂብዎ እዩ ንኣቢ ኣሕመድ፣ ኣብኣ ድማ ፌል ገይሩ። ሓንቲ ግዜ ዘይኮነስ ክልተ ሰለስተ ግዜ እውን ዕድል ሂቦም እዮም ኣብቲ ግዜ ኩነታት ኣብ ኩለን ፌል ስለ ዝገበረ ሕጂ ኦልሬዲ ኣብኡ ዝነበሮም ካልኩሌሽን ቀይሮም። ግን ሬክለስ ወይ ድማ ሓደገኛ ናብ ተለኻኺሙ ክኸይድ ዝኽእል ስለ ዝኾነ ንግዚኡ ካብ ካልእ ኩነታት ከይከይድ ነቲ ኩነታት ንምቁፅፃር ምስኡ ሰላም ክገብሩ ይኽእሉ ክኾኑ እዮም ዝብል ካልኩሌሽን ናተይ ርዲት ኣለኒ። Okay, so much about this. ንእሽተይ ንስማዮ፣ we'll proceed to the next one. እቲ ኩነታት ናቶም ዘይፈለጡ ኣብ ካልእ ዝገብርዎ ዘለዉ እዩ። ኣብ ዛላምበሳ ለምቕነ ሓደ ወዲ ዛላምበሳ ኣነ ዝፈልጦ ሰብ ናብ ስድርኡ ክኸይድ ደልዩ፣ ክልቲኦም ኣሃዱታት ናይ ሻዕብያን ናይ ፈደራልን ኣብኡ ብሓደ ኮይኖም እዮም ዝሰርሑ፣ ዝፍትሹ፣ ኬላታት ተኺሎም ዘለዉ፣ ብስሩ እቶም ናይ ኣሃዱታት ናይ ኢትዮጵያ ቀለብ፣ ስንቂ፣ ቀረባት ብኤርትራ ገጽ እዩ ዝቐርበሎም። ስለዚ ብናይ ሻዕብያ ወታደራት ተፈትሸ ኣይሓልፍን ኢሉ ከይበጽሐ ስድርኡ ከይጠየቐ ተመሊሱ ኣሎ። ኣብ እንዳልገዳ ኣለዉ፣ ኣብ ዓይጋ ኣለዉ፣ ኣብ ዛላምበሳ ኣለዉ፣ ኣብ ጥቓ ደውሃን ኣለዉ። ደውሃን እውን ባዕላ ኣብ ቀረባ እያ ዘላ ንናይ ሻዕብያ ኣሃዱታት ከራብቲ። ኣብ እገላ ኣለዉ፣ ዓዲ ሓፈሮም ኣለዉ፣ ኣብ ባድመ ኣለዉ፣ ኣብ ዝተወሰነ ናይ ሸራሮ ቦታታት ኣለዉ። ዘይለውሉ ቦታ የለን። እዚ Civil war in Sudan, the U.S. So, ክምለሶ ኢና። ብዙሕ ትሕዝቶታት እንዲ ዘለና እዚኦም ንእሽተይ እስከዚያ ሰሚዕና ብኣንስከር። ይሞት ይድን አላየንም፣ አላወቅንም። ሬሳውም አልተገኘም። ልጆችን አጠዋቸው፣ አጠዋቸው። አሁንም ብፈልግ በፍለጋ ላይ የሉ። በርታ በል ወገኔ። ገጽ መጥፋት አለበት። የገባበት ሲኦል ቢገባ የንብረት አይነት አታገኝም። ልጄ ዛሬ ጭና ላይ የተፈጸመ ያው ዳግማዊ ማይካድራ አይደል? ጨቅላ እንዳዘለች ደጃፊ ላይ ገደላት። በጭና ምድር ላይ ያልተፈጸመ የግፍ አይነት፣ ያልወደመ የንብረት የደም ዘመን ቢተካ የህዋት ኑሮ ሽቅብ ይወር። So እንታይ ኢና ንርኢ ዘለና? ኢትዮጵያ ብሓፈሻ እቲ ዘለዋ ጸገም ወይ ኩነታት ዘለዋ ኢትዮጵያ ጌና ኣይተቐየረን። እቲ ግፍዒ ጀኖሳይድ ሰራዊት ናይ ኤርትራ ፈጺሙ፣ ዋይ ሕጂ ኣብ ኣምሓራ ህልቂት ተፈጺሙ፣ ቅትለት ተፈጺሙ፣ ገበን ተፈጺሙ፣ ስርቂ ተፈጺሙ፣ ዓመፅ ተፈጺሙ፣ ብዓብዩ ዝዝረበሉ ዘሎ ኣብኡ ኸመን እዩ ዘሎ ሰራዊት ናይ ፌደራል። So anything እቲ ኣብ ትግራይ ዝዛረብዎ፣ ኩሉ እቲ ዝዛረብዎ ብዝተፈላለየ መልክዑ እቲ ሚድያ ናይ ዓለም ስለ ዘይዛረበሉ ዘሎ እምበር ኣብ ኣምሓራን ኣብ ካልእ ወገናት ናይ ኢትዮጵያን ይፍፀም ኣሎ። መን እዩ ዝፍፅሞ ዘሎ? ሻዕብያ እቲ ኣለዎ። ሕጂ ኸ ኮመን ሰንስ ዝኽተል፣ ሎጂክ ዝኽተል ሰብ ኣብ ሓደ ቦታ ተመሳሳሊ ባህሪ እንተርእዩ መን ይገብሮ ነይሩ ንክትግምግም ዕድል እዩ ዝህበካ። እንተኾነ ፀማም ሓደ ደርፉ ከም ዝበሃል ኩሉ ግዜ ብዕላማ እዩ ድማ እሱ ዋላ እቲ ቃላት ዝጥቀምሉ እውን ፕሩፍ ንክትገብሮ ዘየስገድድ ስለ ዝኾነ እዩ። ካብዚ ኩሉ ገበናት ኣብቲ ትግራይ ዝተፈፀመ ሓንቲ ቃል እዮም ዝመርፁ። ንሳ ኸ እንታይ እያ? ጀኖሳይድ። ስለምንታይ? ጀኖሳይድ ናይ ወፃኢ ሰራዊት ክፍፅሞ ከም ዝኽእል ስለ ዝፈልጡ እዮም። ናይ ወፃኢ ሰራዊት ተኮይኑ፣ ምክንያቱ ክራይም ኣገንስት ሁማኒቲ በቲ ናይ መግብን ማይን ምዕፃው ዝግበር ዝነበረ ገበናት፣ ብዙሕ ደረጃታት ገበናት ኣብ ልዕሊ ገበናት ናይ ኩናት ዝበሃል ናይ ኣቢ መንግስቲ ገይርዎ። ንዑ ክብሉ ግን ተኸልኪሎም እዮም። ንኣቢ ከይትኸሱ ምኽሳስ ተሎ ሻዕብያ ኣብ ዶባ ኣሎ ገለበለ። ኩሉ እዚ ብኣጀንዳ ተፃሒፉ ዝተረከቦም ሰባት እዮም ዝገብሩ ዘለዉ። ካብ ታሪክ ክንመሃር ንኽእል ተኮይና ድማ there's one thing clear፣ ዝኾነ ጭብጢ ዘይብሉ ዘረባ እንድሕር ደጋጊምካዮ ከም ሓቂ እዩ ዘስምዕ። ንኺድ ናብ ሱዳን፣ ድሕሪ ናብ ሶማል ክንሰግር ኢና። The deadly civil war in Sudan, the U.S. State Department has appointed a new special envoy to push for an end to the conflict and address the humanitarian crisis. The announcement comes days after the UN released a report detailing the worsening situation in Sudan. So what do we see? 12,000 ሲቪልያንስ ተቐቲሎም፣ 6.7 ሚልዮን ህዝቢ ሱዳን ድማ ተፈናቒሉ ኣሎ፣ ዲስፕሌስድ ኮይኑ ኢንተርናል and across the boundaries፣ ኣብ ውሽጢ ሃገርን ናብ ጎደባብቲ ሃገራትን ዝኸይድ ዘሎ ማለት እዩ። ሱዳን ንብዙሕ ኤርትራውያን ፅቡቕ ዝገበረት እያ። ፖለቲከኛታት ናይ ሱዳን ግን ብናይ ኤርትራ ኩሉ ግዜ እዮም ዘሽካዕለሉ ነይሮም። ሰራዊት ናይ ኤርትራ ከምዚ እዩ፣ መንግስቲ ከምዚ ኮይኑ ኢሉ ብኤርትራ ብዙሕ እዮም ዘሽካዕለሉ ነይሮም። Guess what? ኤርትራ ሃገር እያ ትሃንፅ ነይራ። ኔሽን ቢልዲንግ ሃገር እያ ትሃንፅ ነይራ። ሃገር ክትሃንፅ ድማ ልክዕ ከም ዲጋ ትሃንፅ ዘለኻ ከይረሃፅካ ከይደኸምካ ክትገብሮ ኣይትኽእልን ኢኻ። ሜይቢ ከም ናይ ሎሚ ዲጋታት ናይ ቻይና ካምፓኒ ቻይናውያን ርሂፆም ክገብሩልካ ትፅበ ተኮይንካ ክግበረልካ ክእል እዩ። ናትካ ዲጋ ክትሃንፅ ተኮይንካ ግን ብዙሕ ረሃፅን ድኻምን ሞትን ዕንወት ብዙሕ ግዜን ሃልክን እዩ ዝወስደልካ። ከምኡ ጌርካ ኢኻ ሓደ ነገር ትሃንፅ። ሃገር ክትሃንፅ ድማ ዝኸበደ እዩ። ሃገር ክሃንፁ ከለዉ ኤርትራ ብዙሕ ሓጎዝጎዝ ነይርዎም። በንፃሩ ሃገር ንከይሃንፁ ከምተን ካልኦት ሃገራት ፈርከሽከሽ ብቐሊሉ ልክዕ ከምዚ ናይ ጭቃ መንደቕ ህርም ምስ ኣበልካ ፈጋዕ ኢሉ ዝወድቕ ከምኡ ዓይነት ሃገራት ክኾና እየን ዝደልይወን ናይ ኣፍሪካ ሃገራት። ምዕራባዊ ዓለም ናይ ኣፍሪካ ሃገራት ሓያላት ሃገራት ክኾና ይደልይወን እዮም። ስለምንታይ? ብቐሊሉ እቲ ዲሞክራሲ ዝበሃል ዝመርፅዎ እውን ብኸምኡ እዩ። ክንደይ ግዜ ክነግረኩም እየ ኣነ ኣብዚ I have done enough research። ዲሞክራሲ ዝበሃል እታ ዝቐለለት መንገዲ ምትእትታው ንክትገብር ትሕግዘካ ቃል ስለ ዝኾነት ኣሜሪካ ዲሞክራሲ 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 ትብል። ኢንፋክት ነቲ ዲሞክራሲ ናይ ኣሜሪካ እውን ካልኦት ሃገራት ኢደን ክእትዋሉ ከም ዝኽእላ ትፈሪህ ኣሜሪካ። ምክንያቱ ዲሞክራሲ ባይ ዴፊኒሽን ካልኦት ምትእትታው ክገብርሉ ዝኽእሉ ሲስተም እዩ። ኩሉ ሰብ ስለ ግሉፅነት ክህልዎ ኣሎ ከም ዘለዎ ስለ ትብል ካልኦት ኢዶም ክእትውሉ ክእሉ እዮም። ከም ሃገራት ንኣሜሪካ ሕጂ ቴክኖሎጂ ኣለዋ፣ ዓቕሚ ኣለዋ፣ ወተሃደራዊ ኣለዋ። መን እዩ ክፍትን? እቲ ዝፍትን ካይስሕና። ከም በዓል ኣፍሪካ ግን ብቐሊሉ ብ2 ሚልዮን ነቲ ኢሌክሽን ሃክ ገብርዎ ክእሉ። 2 ሚልዮን። They don't need billions። ስለምንታይ? ቀሊል እዩ። ሓደ ቴክኖሎጂ የብላን ኣፍሪካ፣ ብቐሊሉ ሃክ ክትገብሮ ትኽእል ኢኻ እቲ ሲስተም። ካልኣይ ብቐሊሉ ነቲ ነገራት ንኸተበላሹ ትኽእል ኢኻ። It's very simple. That's why እቲ ዲሞክራሲ ዝበሃል ዝመርፅዎ ነቲ ህዝቢ መሰል ንክረክብ ገለ ኢሎም ኣይኮንኩን። ምስ ዲክታተራት ንክሰርሑ ኣሜሪካ ፀገም የብሎም ንረብሖም። ዲሞክራሲ ግን ምትእትታው ንክገብሩ እቲ CIA ድሌቱ ንክገብር ካልእ መንገዲ ንክኽተሉ ስለ ዝሕግዞም እዩ። Look at ሱዳን፣ መዓት ወርቅን መዓት ሃብትን ዘለዋ ሃገር እያ። ሎሚ ሱዳን ክትዕረየሉ ኣብ ዘይትኽእል፣ ክትዕረ ተኮይና እውን ምናልባት ዝያዳ ኣብ ብዙሕ ነገራት ክትመቃቐል ከም ትኽእል ዘተንቢ ኩነታት ኣሎ። ኣሜሪካ ድማ ስፔሻል ኤንቮይስ፣ ናይ ስዑድያ ስፔሻል ኤንቮይ፣ ናይ ኢራን ናይ ኢማራት ስፔሻል ኤንቮይ፣ ናይ ኢራን ምትእትታው ኩሎም ሃገራት እዮም ኢዶም ዝእትዉ ዘለዉ። ራሻ ቫግነር ግሩፕ ኣሎ ኣብኡ። So many forces ወላ ሓደ እውን ኣይፈልጦምን እዩ። እቲ ኔትወርክ ድማ ሳተላይት ኢመጅስ እውን ተዓፅዩ እዩ ዘሎ። ምክንያቱ መዓት ሕማቕ ነገራት የጋጥም ስለ ዘሎ ክወፅእ ካይደልይዎን እዮም። ክወፅእ ዘይደልይዎ ውግእ ኩሉ ግዜ ከም ዝዕበጥ እዮም ዝገብርዎ። ሓደ ውግእ ኣብ ዲሞክራቲክ ሪፓብሊክ ኮንጎ መዓት ሽግር እዩ ዘሎ። ብዛዕባ ኮንጎ ግን ኣይዝረብን እዩ። ስለምንታይ? ኩሉ ሃብታ ይስረቕ ስለ ዘሎ። ዝሰርቁ ድማ ምዕራባውያን ስለ ዘለዉ እቲ ነገር እንታይ ይወፅን እዩ። ኣብቲ ዘይሰርቁሉ ቦታ እዮም ሂማን ራይትስ ዋላ በለበለብላብላ ዝብሉ እምበር ኣብ ካልእ ኣብ ኮንጎ ጥራይ መዓት ሰብ ይመይት ዘሎ፣ ሚልዮናት ሰብ ይመይት ዘሎ። But that war ብዛዕባኡ ይዝረብን እዩ። ሱዳን፣ look at ሱዳን፣ ናይ ትግራይ ኩነታት ክሳብ ክንደይ የዛርብ ነይሩ። Look at ሚልዮናት ሰባት እዩ ሃገር ምልእቲ እያ ፋሕፋሕት ይዋ ዘሎ። The forgotten war እዮም ዝብልዎ ዘሎ፣ ዝተረስዐ ውግእ። ስለምንታይ? ያ ክርሳዕ ስለ ዝተመረፀ እዩ። እቲ ረብሓቲ እቲ ስርቅቲ ኢዶም ስለ ዘለዎም ወይ እቲ ኩነታት ንምዝመዛ ምቹእ ስለ ዝኾነ ክዕበጥ ኣለዎ፣ ክወፅእ የብሉን። That's why እቲ ናይ ኤርትራ ኢድ ስለ ዘይብሎም እዮም ኩሉ ግዜ ንኤርትራ ንምስይጣን ዝጥቀምሉ። ኤርትራ ግን ልዕሊ እቲ ኩሉ ብድሆታት ሓንቲ ሓያል ሃገር ኮይና ወፂኣ ዘላ ኣብ ዞባና ኤርትራ ጥራያ። ፍተዋ ፅልኣያ፣ እዚ ከዓ ብቐሊሉ ዝመፀ ስቕ ኢልካ ዝመፀ ከም ዘይኮነ ክንፈልጥ ኣለና። According to the report, more than 12,000 civilians have been killed since the start of the conflict, a number that is likely underreported. 6.7 million people have been displaced, at least half of whom are children. More than half the population is experiencing food insecurity, with more than 6 million facing famine. Cameron Hudson joins me now. He's a senior associate of the Africa. እዚኣ እታ ሱዳን ጎረቤትና እያ። ደሓን ኣብ ካልእ ግዜ ከምፃልኩም እየ እቲ ሪፖርት። There is so many things that I want to share. Now let's go to መጀመርያ እቲ ኤርትራ ዝበሃል ንክህነፅ ኩሉ ግዜ ክንዝክሮ ዘለና። There is one thing ነፍሲ ወከፍ ኤርትራዊ ኣብ ዝኾነ ይኹን ግዜ ክዝክሮ ዘለዎ፣ ብቐሊሉ ዝመፀ ወይ ካብ ብፀወታ ዝመፀ ጌርና ኣይንውሰዶ። እቲ ዋጋ ዝተኸፈለሉ ኩሉ ኣብ ምዝካር ከም ዘድልዮ በዓል እዚ ክዝክር ክርኢ ከለኹ ኣነ ብዙሕ ዝዘክር። ከመይ ዝበለ ጅግና ታሪክ ዘለዎ መንእሰይ እያ። መንእሰይ እውን ታሪክን እዩ ዘለዋ ኤርትራ። ናይ ብሓቂ እቶም ዝወዓልኩም ትፈልጥዎ መንእሰይ ናይ ኤርትራ ኣብ ደገ ዘሎ ኩሉ ካብ ገዝኡ ወፂኡ ዝመፀ ኣይኮነን። ካብ ግንባራትን ክንደይ ዋጋ ከፊሉ ዝወፀ እውን ኣሎ። እቲ ኣብኡ ዘሎ ድማ እቲ ልዕሊ ኩሉ። ስለዚ ኤርትራ ብዘይ ቃል ዓለም ብዘይ ትምክሕቲ ኣብ ኣፍሪቃ ዝወዳደሮ ታሪክ የለን። እንተትፈልጥ ኮይንካ ጥቀስ። ንናይ ኤርትራ ታሪክ ክወዳደር ዝኽእል የለን። ምናልባት ኣብ ዓለም እውን ሒደት እዮም ተተወዳደርዎ። So there is a huge history። በዚ ዘይኮራዕካስ ብምንታይ ኢኻ ክትኮርዕ? ሓንቲ ዘይገበሩ እኮ ብናቶም ዝኮርዑ ዘሎ። ሪመምበር፣ ታሪክ ዘይብሎም ከማም ነቲ ታሪኮም ክንዲ ጎቦ። ኢትዮጵያ ጎረቤትና ጅግንነታ ቅድሚ 100 ዓመት ዝተገበረ ብዛዕባኡ እያ ተጉርዕ ዘላ። ቅድሚ 100 ዓመት፣ ቅድሚ 120 ዓመት ከማን ኣክቹዋሊ ቅድሚ 128 ገለን ዓመት ዝተገበረ ክሳብ ሎሚ ብዑ ይዛረቡ ኣለዉ። ትማል ትማል ዝተገበረ ኢና ንርኢ ዘለና እዚ ትማል ትማል። ስለዚ ኤርትራ ብታሪኹ ንኸይኮርዕ፣ ብጅግንነቱ ንኸይኮርዕ ውራይ ኢሎም ዝሰርሕዎ ከም ዝፈሸለ ክንፈልጥ ኣለና። Let's continue to the next one። ናይ ሶማል ክንርኢ ኢና፣ ደን ኣብ ታሪክ ናይ ኤርትራ ክንምለስ ኢና ሽዑ። Somalia still believes the neighboring states can resolve their differences peacefully if Ethiopia backs down from the MOU. Speaking during a meeting on the topic in Mogadishu, Somali Prime Minister Hamza Abdi Barre urged Addis Ababa to work towards that goal. We have tried on our side to exercise restraint. Their troops are here. We didn't tell them to leave. Their embassy is here. We didn't. So ሶማልያ ሕጂ እውን ደጊማ ብመንገዲ ፕራይም ሚኒስተር ናታ እንታይ እያ ትብል ዘላ? ንኢትዮጵያ፣ ምስ ኢትዮጵያ ሰላማዊ ዝኾነ ኣካይዳ ኢና ንደሊ፣ ጉዳይና ብሰላም ክንፈትሖ ኢና ንደሊ፣ ግን ዲስካሽን የብሉን። እቲ ገይሮሞ ዘለዉ MOU፣ Memorandum of Understanding፣ ምስ ሶማሊላንድ ክኣልይዎ ክኽእሉ ኣለዎም። ንሕና ኣብቲ ሕማቕ ታሪክና ለንቀነ ኢትዮጵያ ብዙሕ ምናልባት ተሪኢኹሞ ኮይንኩም ብዛዕባ ታሪክ ናይ ንሶማል ዝገበርዎ፣ ንሶማል ገይሮም ዝሰዓርዋ ብዛዕባኡ ቪድዮታት ገይሮም ነይሮም። ምናልባት ከምፃልኩም ክፍትን እየ። ገለ ገለ ክፋል ናቱ ምናልባት ከድልየኩም ይኽእል እዩ። ሶማልያ ብዛዕባ ሰላም ክትዛረብ ከላ ንሳቶም ገይሮሞ ዝነበሩ ግን ብዛዕባ ኩናት ንሶማል ብኸመይ ስዒሮማ፣ ኣብ ጅግንነት ዝፈፀምዎ ብዛዕባኡ ጎስጓሳት ክገብሩ ጀሚሮም ኣለዉ። ፎር ኤግዛምፕል እዚኣ ናታ እያ መስለኒ ረ። ኣብ 1952 ዓመተ ምህረት ማለት እውን ናጽነታ ካብ ዝረኸበትሉ ዕለታት ሒዛ መራሕቲ እታ ሃገር ዓባይ ሶማልያ ክንምስርት ኢና ብዝብል ምንቅስቓስ ጀመሩ። ሜጀር ጀነራል ዚያድ ባሬ ኣብ ርእሲ ሕጋዊ መንግስቲ ወታደራዊ መፈንቅለ መንግስቲ ብምስላጥ ስልጣን ምስ ሓዙ ወሰን ሶማልያ ምስፋሕ ዕላማኡ ገይሩ ሓዘ። ፕሬዚደንት ዚያድ ባሬ ኣብ 1966 ዓመተ ምህረት ሶማልያ ዓረብ ሊግ ንክትሕወስ ብምግባር ካብ መንግስታት ዓረብ ብዝረኸቦ ሓገዝ ገንዘብ ዝሓሰቦ ኲናት ምጥንኻር ጀመረ። ካብ ሕብረት ሶቪየት ብዝረኸቦ ወታደራዊ ሓገዝ ምድሪ ጦር፣ ሓይሊ ኣየር፣ ሓይሊ ባሕሪ፣ ዘመናዊ ታንክታት፣ መድፍዓት፣ ሚሳኤላት፣ ተዋጋእቲ ሄሊኮፕተራት ሰራዊት ሶማልያ ክዕጠቑ ምግባር ከኣለ። ድሕሪ እዚ ኢትዮጵያ፣ ጅቡቲ፣ ኬንያ ዝሓዝዎ ግዝኣት ክለቁ ይግባእ ዝብል ከም ትእዛዝ ዝመስል መልእኽቲ ኣመሓላለፈ። ኣብቲ እዋን ጅቡቲን ኬንያን ናጽነቶም ኣብ ኢድ ኣውሮፓውያን ብምንባሩ ምስ እንግሊዝን ምስ ኣሜሪካን ጽልኢ ምጅማር ኸቢድ ዋጋ ከም ዘኽፍሎ ተረዲኡ ሙሉእ ጠመትኡ ናብ ኢትዮጵያ ገበረ። ዚያድ ባሬ ኣብ ዝተፈላለዩ እዋናት መንነቶም ዘይፍለጥ ሰለልቲ ኣዕጢቑ ናብ ኢትዮጵያ ክኣትዉ ብምግባር ፈንጂ ብምፍንጃር ዓበይቲ ሰበ ስልጣናትን ሰላማዊ ዜጋታት ብምውሳድ ስግኣት ጸጥታ ኣብ ምድሪ ኢትዮጵያ ምፍጣር ጀመረ። ኣብ መወዳእታ እውን ኣብቲ ሽዑ እዋን ብዝነበረ ኣጸዋውዓ ክፍለ ሃገራት ባሌን ሲዳሞ ሰፊሕ ዝበሃል ወረራ ከፈተ። ሰራዊት ሶማልያ ናብ ኢትዮጵያ ብኦጋዴንን ብኣንፈት ዶሎ ኦዶ ብሕፅር ዝበለ እንታይ እዮም ዝደልዩ ዘለዉ? ንሶማልያ ፕሮፓጋንዳ ናቶም ልክዕ ንሶማልያ ስዒርናያ ኢና፣ ሕጂ እውን ክንስዕራ ኢና ዘንፈቱ እዩ። ስለዚ ኣብ መንጎ ሶማልያን ኢትዮጵያን ዋላ እኳ ሶማልያ ዲፕሎማቲካሊ ዝለዓለ ኢድ እንተለዎም፣ ኢትዮጵያ ግን ነቲ ናይ ሶማልያ ንምፅጋዕ ሓደ ምስ ኤርትራ ዝምድና ይደልዩ ኣለዉ። ኣብ ታንዛንያ እውን ብመንገዲ እታ ፕሬዚደንት ናይ ታንዛንያ ዘላ ምስ ኤርትራ ሽምግልና ክገብሩሉ ከም ዝተዛረበ ዝገልፅ ሓበሬታታት ወፂኡ ኣሎ። ኣብ ኬንያ እውን ከምኡ ፕሬዚደንት ዊልያም ሩቶ ምስ ፕሬዚደንት ኢሳያስ ፅቡቅ ዝምድና ስለ ዘለዎም ብመንገዶም ሽምግልና ክፍጠረሉ፣ ምክንያቱ ምስ ሶማልያ ተስፋ ስለ ዝቆረፀ ሕጂ ምስ ኤርትራ ዝምድና ገይሩ ንሶማልያ ከፀግዕ ወይ ንሶማልያ ክቕርቅር ክፍትን ከም ዝኽእል እዩ። ስለዚ እቲ ማይክ ሃመር ንጥልያን ዓዲ እንግሊዝ ምኻዱ እውን ዋላ እኳ ንካልእ ሰላማዊ ዶ ብላብላ እንተበሉ ካልእ ኣጀንዳ ብድሕሪ መጋረጃ ነዚ ጂኦፖለቲካ ናይ ዞባና ዝምልከት ክህሉ ከም ዝኽእል እውን ምግንዛብ የድሊ። ኣገይን እቲ ዞባና ናበይ ገፁ ይኸይድ ኣሎ? ሶማል ንሕና ናብ ሰላም ከም ቀደምና ብሰላማዊ መንገዲ ክንፈትሖ እቲ ጉዳይ ነቲ ዘየድሊ ጌርኩሞ ዘለዎም ግደፍዎ ይብሎም። ኢትዮጵያ ግን ኣብይ ኣሕመድ ብጀካ ውግእ ብጀካ ዕግርግር ካልእ መንገዲ ስለ ዘይፈልጥ ሕጂ እውን ነቲ ውሽጣዊ ውግኡ ከይፈጠረ ካልእ ናይ ወፃኢ ሓይሊ ምስ ኤርትራ ደልዩ ኤርትራን ገፅ ስለ ዝኸለቶ ምስ ሶማልያ ግን ይምልስሉ ስለ ዘለዉ ናብኡ ገፁ ኣተኪሩ ፕሮፓጋንዳ ናቱ ይቕፅል ኣሎ። ስለዚ ኣገይን ኣብ ታሪክ ንድሕሪት እናተመለሱ ዝገብርዎ ዘለዉ እዩ። እስከ ንመለስ፣ ሓንቲ ቪድዮ ለንቀነ ዝረኸብኳ እዚኣ እስከ ራእይዋ። Eritrea's 30-year civil war have come together in this hall to show people how they fought this incredible war against the gigantic state of Ethiopia. This 30-year war that they fought. And here a veteran of the war is showing other veterans and እዛ ቪድዮ ኣበይ ከም ተገበረት ትፈልጡ ኣብ ኮሜንት ሰክሽን ሓብሩኒ ፕሊዝ። ግን እዛ ቪድዮ ምስ ረኸብኳ ኤርትራ ከመይ ጌራ ነቲ ክንዲ ጎቦ ዝኾነ ጸላኢ ናይ ደርጊ ምስ ናይ ደገ ሓይልታቱ ብኸመይ ከም ሰዓርዎ፣ ኣብ ኤርትራ ቤተ መዘክር እቶም ተጋደልቲ ብኸመይ ይዋግኡ ከም ዝነበሩ፣ እንታይ እንታይ ዓይነት ኣፅዋር ይጥቀሙ ከም ዝነበሩ እያ ዝገልጽ ዘሎ። ልከ ቁሩብ ምስማዓያ። This is very, very interesting part of the story. ከምዚ ኢሉ እዩ ታሪኽና ናብ ዓለም ክመጽእ ዘለዎ። Other visitors, the kinds of weapons, quite basic weapons that they used while fighting this war in the most hostile of terrains, desert-like conditions. Much of the war was fought underground, and because the territory was so difficult, they used, of all things, camels to carry weapons, to carry the wounded. They used camels because they are desert creatures who can cope with this እቲ ቦታታት ብዙሕ ኣጻምእ ስለ ዝኾነ ንመጓዓዝያ ድማ ገመል ይጥቀሙ ከም ዝነበሩ። ንዓና ብዙሕ ዘገድስ ኣይኮነን፣ ንዓለም እዩ ዘገድስ። ታሪኽና ንዓለም እዩ ከገድስ ዝኽእል እምበር ንሕናስ ስለ ንፈልጦ የገድሰና እዩ፣ ግን ስለ ንፈልጦ ብኣግማል እዩ እቲ ዝያዳ ጉዕዞ ዝግበር ዝነበረ። ከምዚ ናይ ሎሚ ብዙሕ ኣፅዋራትን ዓቕምን ከይሃለዎ ከሎ እዩ። Difficult, difficult terrain that the Eritreans, who had really no equipment to fight the Ethiopians. The Ethiopians, meanwhile, they used tanks and other sophisticated weapons. For example, they've made models of them here. The Eritreans managed to capture some of these tanks, which actually still litter the countryside. If you go outside Asmara, you see tanks in the desert, you see tanks outside the city, remnants of this civil war. And there's also photographs that they have showing some of the tanks. For example, these are some tanks they captured from the So እዚ ኣፅዋራት ናይ ኤርትራ እቲ ዝማርኽዎ ዝነበሩ ገለ እናርኣዩ እዮም ዝኸዱ ዘለዉ። ታሪክ ናይ ኤርትራ ንሰማዒኡ ዘገርም እዩ። ምናልባት ንእሽተይ ክንሰምዓ እሞ ናብቲ ኔክስት ሒዘዮ ዘለኹ ብዙሕ ትሕዝቶታት ዘለዎ ስለ ዘለኒ ክንቅፅል ኢና። Ethiopians, which they've proudly put the Eritrean flag onto. And then a little bit further up. ክጥቀምሉ መፂኦም ዘለዉ ኤርትራዊ ሃገራ ናሽናሊዝም፣ ኤርትራ ናሽናሊዝም እንብሎ ነገር ንሱ ግን ባዕሉ ኣብ ጉጉይ ህንፀት ዝተሃነፀ ስለ ዝኾነ ክንፈቱ እዚ ብዝኾነ ይኹን መለክዒ ካባና ብዝብገስ ይኹን ካብ ባዕሎም ኣብ ባዕሎም ብምፍጣር ክስበር ክኽእል ኣለዎ። ኢኹም ክትስበሩ ወይስ ኤርትራውነት ክስበር ምስ ግዜ ክንሪኦ ኢና። ሓንቲ ጽብቕቲ ቪድዮ ለንቀነ ኣብ ሶሻል ሚድያ ብዙሕ ሼር ትኸውን ዘላ ነዚ ዘረባ ናይዚ ጽብቕቲ መልሲ እስከ ንስማዕ እያ። ኣብ ቀርኒ ኣፍሪቃ እትርከብ ሃገር ኤርትራ ዝስማ ውልዶ ሃገር ዓለም ሙሉእ ኣናዊፃ ዘላ። እቲ ዘሐጉሰካ ኸኣ ካበይ እዩ ዝመሰረታ ኢኻ ትብል። ታሪኽ ትማሊ ንሎሚ መንፀፍ ኮይኑ ኣሎ፣ ናይ ሎሚ ድማ ንፅባሕ እዩ። ታሪኽና ድማ ብኸምኡ እዩ መፂኡ። ታሪኽ ሰንሰለት ኤርትራ፣ ኣቃውማ ናይዛ ሃገር፣ ሉዓላውነታ ኩሉ ኣብቶም ዝተመርኮሰ እዩ። ስለዚ ክንሰምዖም ከለና ከም ዝለንቅነ ዝነበረ ዘረባታት ኤርትራ ትበሃል ሃገርን ምስቲ ኤርትራዊ ዝበሃል መንነትን ፀገም ንዘለዎ ኤርትራ ብደም ውሉዳታ እያ መፅያ። ኣብ ደም እዩ ከዓ እቲ ቀንዲ መሰረት። ነፍሲ ወከፍ ኣግነትን ህድሞን ካብ ትሽዓቲኤን ብሄራት ዝቖመ ነፍሲ ወከፍ ቤት ድማ ዋጋ ከፊሉ እያ። ስለዚ ብዋጋ ንዝተኸፍለላ ሃገርሲ ማንም ሰብ ክጻወተላ ኣይክእልን እዩ። ማንም ሓይሊ ከዓ ክደፍራ ኣይክኽእልን እዩ። ስለዚ ጥር ኢልካ ንቀይሕ ባሕሪ ትደሊ ሓንሳብ፣ ኣብ ቀይሕ ባሕሪ ጀጋኑና ኣለዎም። ጥር ኢልካ ሉዓላውነታ መሬታ ክትደሊ ከለኻ ኣብቲ መሬት ታሪኽ ኣሎ፣ ኣብቲ መሬት ኣዕጽምቲ ጀጋኑ ኣሎ፣ ኣብቲ መሬት ዘንደቅ ኣሎ። ናብ ክሊ ኣየር ክትሓስብ ከኣ ኣብኡ እውን ታሪኽ ኣሎ። ስለዚ ኤርትራ ልኡላዊት ሃገር እያ። ወይለኦም እታ ዓባይ ትግርያን ኤምፓየር ዝደልዩ ወላ ሓንቲ ትርጉም የብሉን። ምኽንያቱ ኤርትራ ንፈተውታ ጎጆ እያ፣ ንጸላእታ ኸኣ መቓብር እያ። ኤርትራዊ ትግራዋይ ኣነ ሕጂ መንነት ናተይ ከኣ ኣነ ትግራዋይ። ንሕና ኩላህና ተጋሩ ኢና። እቲኣ ሰማያዊት ባንዴራ ናይ ትግራይ እያ። ኤርትራዊ ኢኻ፣ ኤርትራዊ ኢኻ። ኤርትራዊ ኢኻ፣ ኤርትራዊ ኢኻ። ኣርባዕተ ነጥቢ። በቃ ማንነትኩም ፍተው፣ ስርዓት ጽልኡ። ኣብ ዓድኹም ዘሎ ስርዓት ተቃወሙ፣ መሰልኩም እዩ፣ ከም ድሌትኩም። ግን ኣብዚ መጺኹም ማለት እዩ። ወይለኦም እታ ዓባይ ትግርያን ኤምፓየር ዝደልዩ ወላ ሓንቲ ትርጉም የብሉን። ምኽንያቱ ኤርትራ ንፈተውታ ጎጆ እያ፣ ንጸላእታ ኸኣ መቓብር እያ። ንጹር ዝኾነ መልእኽቲ እዩ እዚ። ደቂ ትሽዓተ ብሄራት ኢና ንሕና። መን ሓዊ መን ኮይኑ እዩ ስግር ሃገር መጺስ ኣብኡ ንዘለዉ ኣሕዋትና ክብል? እቲ በዓል ብጣሕ ብጣሕ ከኒ ኤርትራዊ ዶ ኣይኮነን? ኣብ ደንከል ዘሎ ዓፈር ከ ኤርትራዊ ዶ ኣይኮነን? ኣብ ጋሽ ባርካ ዝርከባ ኩናማ ከኒ ኤርትራውያን ዶ ኣይኮነን? ኤርትራ ክፈላልያ ንዝፍትን መኣዳ ብደም ደቃ ብሓደ ዝተጠምረ ክሳዕ ዝኾነ፣ እቲ ክፈታትን ንኽፈላልያ ንኽፈታትን ዝኽእል ከኣ ሓይሊ ወላ ሓንቲ የለን። ስለዚ እቲ ኤርትራ ናህናይኣ ከምዚኣ ኢሎም ኣብ ጽንጽዋይ ዝነብሩ፣ ኣብ ጽንጽዋይ ምንባር እዩ እዚ። ናብ ክውንነት ዘይመጹ ኢና ንዛረብ ዘለና። ክውንነት ክሳዕ ዝረኣዮም ከኣ ኣብ ፊቶም ኣብ ድርኩኺት ኣፍ ደጊኦም ኢና እኮ ኣቲና። ኣብ ቤቶም ከኣ ከም ድሌትና ኣሽኮርኪርና ከኣ ወጺና ኢና። ስለዝስ ናይ ትማሊ ዘይተረድኦም ሎሚ ከነረድኦም ኢና። ጽባሕ እኮ ክንደየናይ ግዜ ከይህልወና ንዕኦም። ምኽንያቱ ኤርትራ ከም ሃገር፣ ኤርትራውነት ከም መንነት ኣብ ዘጉላዕልዓሉ ግዜ ኢና በጺሕና ዘለና። ዘይፈለጥካዮ እኳ ትርጉሙ እንታይ ማለት ምዃኑ ንሓመዱ ክነግረካ ደሞታ ክትመክኽ ብደውካ። ተጋዳላይ ህዝባዊ ግንባር ካብ ሳሕል ነቒሉ መሬት ሶማልያ ቀዲዱ ኣብ ዓዲ ዓዘቕትን ሓሰኻ ቦጆለን መሬት ወለጋ ነጒዱ ሓዊ ረኪዕሉ ንደርጊ ኢትዮጵያ ኣሎ እናተባህለ መሬት ዝፈንቀለ ንባጽዕ ወሪዱ። ሰራዊት ሻዕብያ ክፍለ ሰራዊት 70 ብርጌድ 20 ንኻልኣይ ኣቤታዊ ሰራዊት ዝበልዐ እዩ። ብርጌድ ንሓመዱ። ንሓመዱ ኸኣ ክትብል ንስኻ ኣተዓጥቓ ስረ ዘይከኣልካ ሓመድ ብላዕ መልመጽ ብያት ምዕራባውያን ነቲሕ ፈራስ ኳና ፈሊጥናካ ኣለና ወዲ መን ምዃንካ። መዓልትኻ ጸብጽብ ከም ጥንስቲ ክሳብ ዝቖምለካ ኣብ ማዕድኻን ውሽጥኻን ኣለዉ ሰብ ሕድሪ ብዘይ ላማ። ተጠንቀቕ። ከተማታት ኢለ ኣብ ኣፈይ ደላ ማስቲካ እውን ኣይድርብያ። ተጠንቀቕ። ሰላም ሰላም ተጋሩዋይ፣ ሃመይ እኒኦኹም? ደሕና ዲኹም? ኣጋጣሚ ሓፃር መልእኽቲ ሕልፍ ክብል ገለ ወይ ና ሮሞዳን ስራሕ ኮይኑ ተጨናኒቕናልኩም ሕልፍ ክንብልስ ዝኾነ ተፍኪር ገለ ሰሚዕና፣ ያዕኒ ፉከራ ገለ ገለና ኣበይ ዓዲ ኮይኖም እዮም ዝፍክሩ ኣለዉ እዞም ሰብኣይ እዚኦም ገለታት ኢለ ኣነ ቻይናዊ ድዮም ኣሜሪካዊ ድዮም ሂንዳዊ ድዮም እንታይ እዮም ኢለ ምልስ ኢለ ተረእኹስ ኣብ ትግራይ ከፊሎም 1.5 ሚልዮን ኣጥፊኦም ፍርቂ ርብዒ መሬት ትግራይ ሒዞም 2 ሚልዮን ህዝቢ ለፋናቐለ ሰብኣይስ ክፍክሩ ምስ ረእኹስ ሓፊረ ኣነ። ንሕናሲ ሓድነትና እንድሕር ለይስጠምናስ ሃም ሊብያ ወይም ሃም ኢትዮጵያ ክንኾን ኢና። ኣበይ እሞ ኣበይ እሞ ኢና ቤት ሃይላይ ንሕና ኢትዮጵያውያን ተትንኾን ኣብዚ ሰዓት እዚ ሃም ኢትዮጵያውያን መሬትና የተሸረፈይ ህዝብና የተፈናቐለይ ኣብ መዓልቲ ሰለስተ ግዜ ንበልዕ ነርና። ተጋሩ ብምዃንና ግን ብልቡስ መራሕነት ብንሃማኹም ልበለ 1.5 ሚልዮን ነጥፍአ እስኻ ዲኻስ ኢትዮጵያዊ? 2 ሚልዮን ህዝቢ ለፋናቐለ እስኻ ዲኻስ ኢትዮጵያዊ? ዋ ና ቻይና ባንዴራ ያው ጎነይ ከፍ ኣቢለ እየ ኢልካስ ቻይናዊ እየ። ዓይነይ ጭምጭም ስለ ዝበለስ ና ቻይና ኣተሓሳስባ ኮሚኒስት ስለ ዝኾንኩ ኣበይ ከፍ ኢልካ ኢኻ ጎይታዋይ? ንባዕልኻ ኣበይ ኢኻ ትሓስብ ኣለኻ? መንግስተ ሰማይ ዶስ ወላ ቻይናዊ ኢኻ? ኣበይ ኢኻ እኒኻ? መጀመርያ 2 ሚልዮን ህዝቢ ዝመረፀና ሕሾት እዩ። ስለዚ ኣብ ሓደ ሃገር ክልተ ተዓጣቕቲ ክህልው የብሉ ኢልካ TDF በንጭርካ ዕጥቅኻ ኣውሪድካ መፂኻ ኢትዮጵያውያን ኢና ካባና ብላዕሊ ብልፅግና የለ። ኤኒወይ ከምዛ ትርእይዋ ኢኹም እታ ኩነታት። እስከ ኣብዚ ሓንቲ ጉዳይ ኣላ እስከ ክንሰምዓ። ኣሜሪካ ዘለዉ ኩላቶም መንእሰያት ልዕሊ ዝኾነ ይኹን ካልእ ነዚ ሓላፍነት እዚ ክርድእዎ ይግባእ። እዞም ንዛረበሎም ዘለና ጉዳያት እውን ንዓታቶም ዝምልከቱ እዮም ብቐንዱ። ምናልባት ብዙሓት ኣብዚ ዘለኹም ኣብ ናይ ሪታየርመንት ግዜ ዝኣተኹም ክትኮኑ ትኽእሉ ከምዚ ከማይ፣ ኣነ እኳ ኣይኣቱን እየ፣ ግን እቶም ካልእ ምናልባት ብዙሕ ክዛረበሉ ኣይደልን እየ። ተጻብኦ ከም ዘሎ፣ እገዳ ኣሎ፣ ማዕቀብ ኣሎ፣ ከምዚ ብዙሕ ሰብ ከምኡ ኢሉ ይዛረብ እዩ። ኣነ ኣብ ኣእምሮ ናይ ካልኦት ዘሎ ጭንቀት ክንፍውስ ግዜና ክነጥፍእ ኣይግባእን። ኣብዚ ሎሚ ምስ እከለ ተራኺብና፣ ምስ ከምዚኦም ዝኣመሰሉ ሓለፍቲ ተራኺብና፣ እንታይ ኢልኩሞም ይስከፍ እቲ ሰብ። እገዳ ኣሎ እሞ ኣልዕሉልና ፈሪህና ኣለና ኣይበልናዮምን። እሞ ንገረልና፣ ልብናስ ምሳኻ ኣሎ ስለ ዝበሉኒ፣ ንቕድም ምሳኻ ክብጽሓልካ እየ ዝደሊ። ኣብቲ ናይ ሕቡራት መንግስታት ንመጀመርያ ግዜ ኣብቲ ኣኼባ ተኻፊልካ። ሕጂ እቲ ቅድሚ ሕጅስ ቅጭ ስለ ዝመጸካ ድዩ ናብኦም ዘይመጻእካ? ዋላስ ሕጂ ከምታ ዳዊት ዝበላ ትንቢት 2006 ተዛሪብካ ኔርካ፣ ሓንቲ መዓልቲ ንኣና ትደልዩላ መዓልቲ ክትመጽእ እያ ኢልካ። እዚ ፍሕኛታት ባለንቺና ክነፍር ከሎ ኣብ ሰማይ ክሳብ ትኮስ ስቕ ኢልካ ክትጸንሕ ክትክእል ኣለካ፣ ከይተሃወኽካ። ባሎን እንድሕር ላዕሊ ከይዳ ተነፊሓ ስቕ ኢልካ ዓቕሊ ክትገብር ትክእል ኣለካ እምበር መንፈስ ክትረክብ ኣይትኽእልን። ኣብኡ ክትኮስ እንድሕር ኮይና ገለ ኣጋጣሚ ክረኽባ ክእል ኣለዎ። ላዕሊ ጸቢቓ ምስ ደየበት ሓይሊ ናይ ውሽጢ ስለ ዝደፍኣ ክትኮስ ትኽእል እያ። ሓሶት ከምኡ እዩ። ኩሉ እዚ ናይ ሕቡራት ሃገራት፣ ናይ ውህደት ኣፍሪቃ፣ ናይ ኢጋድ፣ ናይ ካልኦት ዝተፈላለዩ ውድባት ስለምንታይ ኣብኡ ትሳተፍን ኣይትሳተፍን? በቲ ሓደ ወገን ምናልባት እቲ ዘምጻኻዮ ነገር ሓቅነት ኣለዎ። ሓቅነቱ እንታይ እዩ? ከምዚ ሕጂ ትማል ኣኼባ ተገይሩ፣ ክላብ ድዩ፣ ኣጋጣሚ እንዳ ሻሂ ድዩ፣ ዝኾነ ሰብ መጺኡ ተዛሪቡ ዝኸደሉ፣ ዓመት ዓመት ዝደጋገም ነገር ኣረብራቢ እዩ። እዚ ውድባት እዚ ዓለማዊ ይኹን ዞባዊ ትርጉሙን ኣገዳስነቱን እናማህመነ እናደኸመ ኣብ ዝኸደሉ ዘሎ፣ ንኣጋጣምነት ዝበዝሕ እዋን እስከ ቆጸራታት ክንገብር እውን ንኽእል፣ ብዙሓት ሰባት እውን ክንረኽበሉ ስለ ንኽእል ተኸድና ኢልካ ትመጾ ተዘይኮይኑ፣ ኣብ ውሽጢ እቲ ውድባት ክግበር ዝኽእል ዝጭበጥ ቁም ነገር ክወጾ ኢልካ ትሓስብ እውን ኣይኮንካን። ኣብ ኮለል ምባል ኣነ ኦምሓጀር ክኸይድ ባህ ይብለኒ። ኣብ ጋሕቴላይ ምስ ሰብ ሰላም ክብል ፈኽሰኒ ንዓይ። ስራሕ ከኣ እዩ ቁም ነገር ዘለዎ። ኣብዚ መጋባእያታት መጺኻ ሸሓኒ ተቐረበ፣ ሸሓኒ ተላዕለ፣ ኩባያ ቀረበ፣ ተቐረበ። ኣብዚኣ ሓንቲ ቪድዮ ከምጽኣልኩም እየ። እዚኣ ስምዕዋ። ኣብ ትዊተር ኣብ ካልእ ብዙሕ ሰብ ስለ ዝጽሕፈለይ እዩ። Sanctions on a couple of individuals and some entities in Eritrea. Again, nothing to do with us, nothing to do with any of our, they're focusing on the political party, the PFDJ, and key people in that, rather than the president himself or, you know, anyone else. But nonetheless, these are quite targeted and intended to stop foreign investment from countries that are connected to the US. So፣ እዚ ትርእይዎ ዘለኹም ሓደ ፍሉጥ ናይ እገዳታት ኤክስፐርት ካብ ሃርቫርድ ዩኒቨርሲቲ እዩ። ስለዚ እንታይ ዝብል ዘሎ? እገዳሲ ንመንግስቲ እዩ፣ ንPFDJ፣ ንህግደፍ እዩ ነይሩ እምበር ንህዝቢ ኤርትራ ኣይኮነን ዝብሉ ኣለዉ። እቲ ሳንክሽንስ፣ እቲ እገዳ ግን እብለኩም ኣሎ፣ ብልክዕ እቲ ሃገር ንኽትለምስ እዩ ዝገብር። ነቲ ፓርቲ ኣይኮነን፣ ነቲ ህዝቢ እዩ። ሰብ ኢንቨስት ከይገብረላ እታ ሃገር፣ ኣታዊታት ከይትረክብ፣ ሓገዝ ከይትረክብ፣ ብፍላይ እዚ 2021 ተገይሩ ዘሎ ድማ ኤግዛክትሊ ዝኾነ ኦርጋኒዜሽን ብመንገዲ ኤርትራ ኢንቨስት ከይገብር፣ ካልኦት ትካላት ኣብ ናይ ዕደና ናይ ኤርትራ እውን ኢንቨስት ንኸይገብሩ፣ ቻይና እያ ኢንቨስት ትገብረሉ ዘላ እምበር ንኻልኦት ሓይልታት ብዝኾነ ይኹን መንገዲ እቲ ስፕላይ ቼን ናቶም ምስ ናይ ኤርትራ ኮኔክትድ ከይከውን። ስለዚ እንታይ ይብሉኻ? ኣሃ፣ እገዳ ናይ ኤርትራ እኮ ኣብ ልዕሊ PFDJ፣ ኣብ ልዕሊ ህግደፍ፣ ኣብ ልዕሊ ኢሳያስ፣ ኣብ ልዕሊ ገለ እዩ ነይሩ። ኖ፣ ኣብ ልዕሊ ህዝቢ ኤርትራ እዩ ነይሩ። እቲ ዕላማ እቲ ሃገር ንኽትለምስ ዝተገበረ እዩ። ከምዚ ጎስጓስ ንሳቶም በቲ ፕሮፓጋንዳ። እቲ ዝገርመካ ኸ ናይ ህዝብኻን ናይ ሃገርካን ወይ ናይ ካልኦት ኤክስፐርት ዘይሰማዕካሲ ነቲ ናይ ኣሜሪካ ፕሮፓጋንዳ ዝበልዎ ንዑ ዝኣምኑ ሰባት ብዙሓት ኣለዉ። ኣብ ትዊተር መዓት እዮም ዝፅሕፉለይ። ፕሊዝ ኣብ ኤክስ ከይድኩም ፎሎው ግበሩና፣ ሰፖርት ግበሩ። ምናልባት ኣዋት ኢኹም ተሪኢኹሞ ድማ ክንዲ ምንታይ ፀርፍን ሕማቕ ነገርን ከም ዘጋጥመኒ ዘሎ ትርእይዎ ኣለኹም። ዋላ ፌስቡክ ድዩ ኣብ ቲክቶክ መዓት ፀገማት እዩ ዘሎ። ግን ነቲ ትኣምነሉ ካብ ልብኻ እዚ ቅኑዕ ኢልካ ዝረኣኻዮ እሞ ኸዓ I invest a lot of time on this። ከምዚ ሓንቲ ኣርቲክል ወይ ከዓ ሕልፍ ክብል ናይ ብሉምበርግ ክልተ ኣርቲክል ወይ ክልተ መፅሓፍ ኣንቢቡ ዝዛረብ ሰብ ብዙሕ ኣሎ። ምግናን ኣየድልዮን እዩ። I consume so much of time፣ ብዙሕ ግዜ ብዙሕ ሰዓታት እየ ኢንቨስት ዝገብር ነዚ ቪድዮታት ንክቕርብ። ኣብ ዘይተኣደነ ፖድካስት ይሰምዕ፣ ሎንግ ቨርሽንስ፣ እዚ ናይ ፕሬዚደንት ኢሳያስ ኢንተርቪውስ ካብ 2006 ክሳብ ሕጂ ዝገበሮ ሰለስተ ግዜ ሰሚዐዮ ኣለኹ ክኸውን ይኽእል እየ። እቲ ቪድዮታት ካብ 2 ሰዓት ገለ ንውሓ ዘለዎ እንታይ ማለት እዩ? እንድሕር ነቲ ታሪክ ከተንብቦ ኮንካ፣ እቲ ነገር ቪድዮ ጥዑይ ክሰርሕ ኮንካ፣ go and invest። ብዛዕባ ኤርትራ ዝተገበረ፣ ብዛዕባ እቲ ሳንክሽን ዝተገበረ፣ go read everything፣ ስምዓዮ ኩሉ እቲ ዝግበር ዝነበረ ኩነታት፣ and then the answer is there። ኣርቲክልስ ኣንብብ። ኣርቲክልስ ካብ CNNን BBCን ዝፀሓፎ ጥራይ ኣይተንብብ፣ ምክንያቱ ንሳቶም ልሳን ናይቲ ዝጭፍጭፍ ዘሎ ሓይሊ ስለ ዝኾነ። ካልኦት ሓይልታት ዝበልዎ እንተሰሚዕካ ብዛዕባ እቲ እገዳ ክትመሃር ትኽእል ኢኻ። እንታይ እቲ እገዳ? ነቲ እገዳ ካብቲ ሜይን ዌብሳይት ናቱ ኣምፂአ ኣብዚ ኣርእየኩም ነይረ። ብዙሕ ግዜ ቪድዮ ሰሪሐሉ ኣለኹ ናብ መን ታርጌት ዝገበረ ምዃኑ። ንPFDJ ወይ ነቶም መራሕቲ ናይ PFDJ ኢና ንሃርም ኣለና። ኤርትራ ሓደ ፓርቲ ዘለዋ፣ ኢፌክቲቭሊ ቁጠባ ናይ ኤርትራ በቶም መራሕቲ ናይ PFDJ ዝግበር ዘሎ፣ ንዓታቶም ኣጊድና ብሽሞም ዘሎ ነገር ማለት መንግስቲ ኤርትራ ከምዘይሰርሕ ይገብርዎ ኣለዉ። And they know ንመንግስቲ ኢና ከዓ ይብሉ። ኢማጂን ኣብ ኤርትራ ንኣሜሪካ ባይደን ዝኾነ ክገብር ከምዘይክእል ጌርካ ትእግዶ፣ እቲ ፔንታጎን ዘሎ ሓላፊ ከምዘይገብር ትእግዶ፣ ናይቲ ፌድ ሪዘርቭ፣ ናይቲ ፌደራል ሪዘርቭስ ከምዘይገብር ጌርካ ትእግዶ። እታ ሃገር ክሰርሕ ትኽእል ዶ? No። ምክንያቱ ምንጪ ናይቲ ቁጠባ ንሱ ስለ ዝኾነ። Let's say ኣንሕና ንሪፓብሊካን ወይ ንሪፓብሊካን ዲሞክራትስ ኢና ንቐፅዕ ዘለና፣ ነቲ ህዝቢ ይኮነን ኢልካ ክትዛረብ ሽዑ ነቲ ሎጂክ ገምጢልኩም ረእይዎ። ገለገለ ሰባት so much ኣብ ልዕሊ ኤርትራ ዝግበር ፅቡቅ ሕማቅ ንዓታቶም ፅቡቅ ኮይኑ ዝስምዖም። እዚኦም ሰባት እዚኣቶም I don't have time ብዛዕባኦም ክዛረብ፣ ምክንያቱ ሓንጎሎም ዝተበላሸወ ስለ ዝኾነ። እቲ ዝበዝሕ ህዝቢ ግን ክርድኦ ኣለዎ እቲ እገዳ ኢፌክቲቭሊ። ኣብዚ ስቱፒድ ሰባት ጥራይ እዮም ከምኡ ዝብል እዩ ዝብሎ፣ ስምዕዎ ንእሽተይ። There's no denying that. I mean, any person, and I'll be straight about it, like I was last time making my call on BHP, any US diplomat or US politician who says that these sanctions are not meant to affect the ordinary person and they're not meant to limit, you know, investment in mining, they're either lying blatantly or they're really stupid. And for some of them, it could be both. ዝኾነ ሰብ እቲ ኣሜሪካ ወሪዳቶ ዘላ ወይ ከዓ እቲ ኣብ ልዕሊ ኤርትራ ወሪዱ ዝነበረ እገዳታት ንቁጠባ፣ ነቲ ህዝቢ፣ ነቲ ሃገር ኣይሃርምን እዩ ዝብለካ፣ ቁፅሪ ሓደ ሓሳዊ ኢልዎ። ናይ ኣሜሪካ ፖለቲከኛ ይኹን ጋዜጠኛ ይኹን ናይ ኢኮኖሚ ክኢላ ይኹን ሓሳዊ ኢልዎ። እዚ ሪኖውንድ ኤክስፐርት እዩ ዝብለኩም ዘሎ። ሪኖውንድ ዝተፈለጠ ዝኸበረ ናይ እገዳታት ኤክስፐርት፣ ካብ ዓለምና እቲ ዝዓበየ ዩኒቨርሲቲ ዝበሃል ሃርቫርድ እዩ፣ ናምበር 1 ወይ ናምበር 2 እዩ መብዛሕትኡ ግዜ። ስለዚ ኣብኡ እዩ እንታይ ዝብል ዘሎ፣ እቲ እገዳ ኣብ ልዕሊ ኤርትራ ወሪዱ ዝነበረ ነቲ ህዝቢ ኣይጎድኦን እዩ ዝብለኩም መጀመርያ ሓሳዊ እዩ። ሓሳዊ እንተዘይኮይኑ ከዓ ስቱፒድ እዩ። እንታይ ከም ዝብል ዘሎ ደንቆሮ ኣይርድኦን እዩ። ኣብ መብዛሕትኡ ግዜ ድማ ክልቲኡ እዮም ለካ ኣሎ፣ ስቱፒድ ሽዑ ከዓ ደናቁር እዮም። ስለዚ እገዳ ኣብ ልዕሊ ኤርትራ ወሪዱ ዘሎ ነቲ ህዝቢ ንምልማስ፣ ነቲ ሃገር ንምልማስ፣ ንዓ ዜሮ ንምግባር እሞ ነቲ ሃገር ነቲ ህዝቢ ዘዝወፀ ናብ ካሊእ ከም ዘይምለስ ጌርካ ተስድዶ፣ ምስ ተሰደደ ድማ ሃገርካ እሳት እያ፣ ሃገርካ ከይትምለስ ረሳሕ እያ፣ ትርጉም የብላን፣ እዚ ሃገር እዚ መንነት የብልካ፣ ንስኻ ከምዚ ኢኻ ዶ፣ ንስኻ ከምዚ ኢኻ ዶ፣ ትግራይ ኢኻ ዶ፣ ትግራይ ትዕወት ኢኻ ዶ ኢልካ ሓንጎሉ ተዝረሉ እሞ ነቲ ሃገር ንበይንኻ ትብግሕታ። ስትራተጂካዊ ኣቀማምጣ ናይ ኤርትራ ድማ ካብ 50ታት ጀሚሩ ኣሜሪካ ፖሊሲ ናታ ኣብ ኤርትራ ከመይ ጌርካ ነዛ ኤርትራ ናተይ መጋበሪ ይገብራ ዝብል ዕላማ እዩ ዘለዎም። ነዚ ንምትግባር ድማ ዘይገበርዎን ዘይኳዓትዎን የለን። እዚኣ ጥራይ ክትርዳእኩም ዘለዋ። ነዚኣ እንተፈሊጥኩም ካልእ ኩሉ ክበርሃልኩም እዩ። ዕርድኺ እሳት ጎመራ ዋልታ ክበርቅ ረጎዳ ሃገረይ ቅሰኒ ይብለኪ ኣለኹ መን ተቐባሊ ዕድሪ። ኩነታት ይጠንክር ይፈጠር መዋጥር ኣብ ውሽጡ ንትንትን ብህይወትና ንዘርእ ንመዓር ብዕረ ንጎየሉ ማዕረ ንማቐል ሕብስቲ ክንኣቱ ናብ ሓንቲ ኣሃ ባህታ ልበይ ዋልታ ክብሪ ሃበል ምሳኻ ጸብቲ ባሕሪ ኢላ ትኸውን። የሕዋትና እዮም። ዋላ ኣብ መትከልና ካልእ ገለ ተኾኑ ሲ ክንዲ ኣሕዋትና ኣለዉ እሰሩ። ኣነ ብጣዕሚ እየ ድሓዝን፣ ብጣዕሚ እዩ ድሕመኒ። ኣብ ምንቲ ምንታይ ኣብዚ መፂኹም ፕሮፋይል ጌርኩም ቪድዮ ሰሪሕኻ ሃንሰይ ኣንተ ጅግና ሰብኣይ ተኣሲሩ ይፍታሕ፣ ኣጆኻ ጎንኻ ኣለና፣ ምሳኻ ኣለና፣ ክንስዕበካ ኢና፣ ቃልሲ ክቕጽል እዩ፣ ከምዚ ገለመለ ገለመለ። እዞም ሰባት እዚኦም ተኣሲሮም ዘለዉ ፋሚሊ ጥራይ እዮም ድሓሙላ፣ ፋሚሊ ጥራይ እዮም ድጉዩ፣ ፋሚሊ ጥራይ እዮም ድሳቐዩ። ንስኻትኩም ኣይኮንኩም። ንስኻ ኣብዚ መጺኻ ፕሮፋይል ናይ ዝገበርካዮ፣ ናይ ዝሰዓዕሳዕካሉ፣ ኣጆኻ ናይ ዝበልካዮ ጌርካሉ ማለት ኣይኮነን። ተረዲኦምኒ? ወዘይማን ኣለካ። ክንደይ ገይሩ ኣሎ? ዓመትን ገለን ገይሩ ኣሎ ተኣሲሩ። ዓመት ከም ሕፃን ሕፃን ዝርእየዋ ባሕራን ምድራን ዋና ኣለዋ ዓዲ ፀዳል በርካው ሓዋይ። እዚ እትሪእዎ ዘለኹም ኣባይቲ ኣብ ባጽዕ ተሃኒጹ ዘሎ እዩ። ሓደ ሰብ ንኤርትራ ከይዱ ባዕሉ ስኢሉ፣ እዚ ሓውና ዝሰደደለይ፣ thank you so much። ባዕሉ ስኢሉ፣ ላይቭ ስኢሉ ዝሰደደልና እዩ። የቐንየልና። ከምዚ ክትስእሉ ከለኹም ስደዱልና። ትሪእዎ ኣለኹም፣ ኩሉ እቲ ዝግበር ገይሮሞ፣ መዓጾን ቬትሮን እዩ ተሪፍዎ ዘሎ። መቸም እዚ ገዛውቲ እዚ ክሽየጥ ምስ ተጀመረ ንኤርትራውያን ንገሩኒ። ኣብ ቅድሜኹም ቃል ይኣቱ ኣለኹ። I'm gonna buy one from these houses ኣብዚ ዘሎ ምናልባት ዝሽየጥ ተኾይኑ ነቶም እዚ ዝጋደሉ ዘለዉ እዩ እንድሕር ኢልኩም ድማ መርሓባ ይጥቀም፣ ንዓታቶም እዩ ዝግባእ ልዕሌና። ስለዚ ነፍሲ ወከፍ ሰብ ኣብ ከምዚ ፕሮጀክትስ ናይ ኤርትራ ኢንቨስት ንምግባር፣ ካልእ ድማ ከምዚ ዓበይቲ ፕሮጀክትስ ክግበር ከሎ ኣብ ካልእ ንበይና ነብሳ ዝኻለት ቪድዮ ክገብር እየ ዝሓስብ ዘለኹ። እንታይ እንተዝግበር ከም ሓሳብ ደስ ዝብለኒ። ኦፍ ኮርስ ኣነ ትምህርተይ ቁጠባ እዩ፣ ኣነ ኢንቨስተር እየ። ኣብ ብዙሕ ነገራት ኢንቨስት ከም ዝገብር እውን ኣብዚ ቻነል እየ ዝሕብረኩም። ቢግ ኢንቨስተር፣ ኣባውት 70% ናይ ገንዘበይ ኣብ ኢንቨስትመንት እዩ ዘሎ ሕጂ እውን። ስለዚ እዚ ከምዚ ዓይነት ፕሮጀክት እቲ መንግስቲ ኤርትራ ከንቅል ከሎ ዓበይቲ ፕሮጀክታት ከም ዘለዉ፣ ናይ ቻይና ካምፓኒ ይመጽእ ኣሎ፣ ናይ ቱርኪ ካምፓኒ፣ ናይ ጥልያን ካምፓኒ ይመጽእ ኣሎ ክብል ከሎ፣ ኤርትራውያን ኢንቨስት ክትገብሩ ትደልዩ ድማ ናትኩም ብርኪ ግበሩ እንተተባሂሉ ከምኡ ዝብል ፕሮጀክት ክወፅእ ከሎ፣ ኣይ ሆፕ እዛ ቪድዮ እዚኣ ዋላ ናብ ኤርትራ ትኸይድ እሞ ናብ ዝምልከቶም ኣካላት ትበፅሕ ክሳብ ባዕለይ ደብፅሓ። ድሕሪኡ ከምዚ ዓይነት ፕሮጀክትስ ምስ መፀ እቶም ድሌት ዘለና ንሃገርና ክንሕግዝ ንደሊ፣ ኣብ ዓድና ኢንቨስት ክንገብር ንደሊ፣ ዋላ እንተኸሰርናዮ ድማ ንዓድና ክኸውን ንደልዮ፣ ክንደይ ገንዘብ ኣብ ካልእ ዓዲ ኢንቨስት ጌርና ንኸስር፣ ክንደይ ኣብ ክንደይ ኢንቨስትታት ኔጋቲቭ፣ እቲ ውፅኢት ዘይብሉ ኢንቨስትመንት ትገብር፣ ኣብ ሃገርና እንተኸሰርናዮ ዋላ ክሳራ ይኹን ትብል እምነት ዘለካ ኢንቨስት ክንገብር ንኽእል። ኣነ ድማ ከምዚ ፕሮጀክት ክዋሳእን ክሳተፍን ካብ ልቢ ክገብሮ ደስ ይብለኒ። ስለምንታይ? ሃገርና ኪኖና ሓሊፉ ኢንቨስት ክገብረላ ዝኽእል የለን። ንሕና ድማ ሳላ እቲ ዝተፈጠረ ኩነታት ዋላ እኳ ንሕማቕና እንተተባህለ ኣብ ጽቡቕ ቦታ ጽቡቕ ደረጃታት ዝሓዘ መዓት መንእሰይ ኣለዋ። ኣብ ብዙሕ ስራሕ፣ ኣብ ዓበይቲ ስራሓት፣ ኣብ ዓበይቲ ፕሮጀክታት ዝዋሳእ ዘሎ ህዝቢ ኣለዋ። እዚ ህዝቢ እዚ ድማ እቲ ዕድል ተተኸፊትዎ ኤርትራ ንሕና ኣለና ኣላ። ካብኡ ተወሳኺ ከምዚ ዓይነት ናይ ብርክታት ኢንስቲትዩሽንስ ክቐውም ከሎ ኣይ ሆፕ ናብ ህዝቢ ኮሚኒኬት ክገብርዎ፣ ንሕና ድማ ተቐቢልና ናብ ህዝቢ ከነሰጋግሮ ኢና። ብሓደ ግልፂ ዘለዎ፣ ግሉፅነት ዘለዎ፣ ንኩሉ ህዝቢ ከሳትፍ ዝኽእል፣ ሰብ በብዓቕሙ ብርኪ ናይቲ ፕሮጀክት ገዚኡ ከከም ብርኪ ናቱ ክሳተፈሉ ዝኽእል፣ ኣብ ወደብ ምህናፅ ድዩ፣ ናይ ፕሮጀክት ናይ ዕደና ድዩ፣ ሓደ ግለሰብ በይኑ ናይ ዕደና ፕሮጀክት ፋንድ ክገብር ኣይክእልን እዩ። ግን ኣብቲ ናይ ካምፓኒ ናይ ቻይና ክትመፅእ ከላ መንግስቲ ኤርትራ ድማ ክንድዚ ፐርሰንት ከበርክት ኣለዎ እንተተባሂሉ ገንዘብ እንተዘየለ እቲ ህዝቢ ኣብ ደገ ዘሎ ብዓቕሙ ከም ኣካል ናይቲ ሕብረት ናይቲ መንግስቲ ኮይኑ ኢንቨስት ክገብር ይኽእል። ብከምዚ መንገድታት ድማ እናረባሕካ ነቲ ሃገርካ ከተርብሕ ትኽእል። በዚ ድማ እዩ ቁጠባ ክዓቢ ዝኽእል። ናተይ ሓሳባት እዩ። ከምዚኦም ፕሮጀክትስ ክመፅእ ከሎ ኣባይ እንተበፂሖም ናባኹም ከሰጋግሮ እየ። And I hope ካብዚ ንደሓር ናብ ፅቡቕ ጥራይ ክንሓስብ፣ ክንደይ ሰብ ኣሎ ንድሕሪት ክመልሰና ዝደሊ፣ ንዑ ረሲዕና ንቕድሚት ገፅና ጥራይ እንተሓሰብና ዝሓሸ ኮይኑ ይስምዓኒ። ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ነዚ ቻነል ትድግፉ ዘለኹም ላይክ ብምግባር ድዩ፣ ሼር ብምግባር ድዩ፣ ሰፖርት ብምግባር ድዩ፣ ካብ ልቢ እየ ዘመስግን። እዛ ቻነል ድማ ብኣኹም ትዓቢ፣ ብኣኹም ትደክም፣ ከምቲ ወትሩ እትገብርዎ እናሓገዝኩማ ኪዱ እብለኩም። ተመሊስና ነዚ እናራና ሓንቲ ደርፊ ኣላትኩም፣ ነዚኣ እናሰማዕኩም ቀጽሉ። ኣዚኣ ሓንቲ እዚኣ ንስማዕ። በዚኣ ገይረ ክፋነወኩም እየ። ኣብ ካልእ ግዜ ብጽቡቕ ትሕዝቶ ክሳብ ንራኸብ፣ ላይክ ምግባር፣ ሰፖርት ምግባር ናባኹም። ነዛ ቪድዮ ዝሰደዱልና ድማ ካብ ልቢ ነመስግን። Thank you very much። ከምዚ ዓይነት ቪድዮታት ትሰዱልና ዘለኹም ብዋትሳፕ ክትሰዱለይ ትኽእሉ። እቶም ትሰዱለይ ድማ ነዚኣ ጥራይ ዘይኮነስ ብዙሕ ቪድዮታት ትሰዱለይ ካብ ልቢ እየ ዘመስግን። ቴሌፎነይ ካብ ዌብሳይተይ፣ ካብቲ ታሕቲ ዘሎ ዌብሳይተይ ኣብኡ ኣለኩም፣ ካብኡ ብዋትሳፕ ክትጽሕፉለይ ትኽእሉ።